ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣሜሪካ ኣብ ልዕሊ ኤርትራን ኢትዮጵያን ሓድሽ እገዳ ምውራዳ፣ ዳንኤል ክብረት ብዛዕባ ትግራይ ዝተዛረቦ ኣሜሪካ መልሲ ምሃባ፣ ኣብ ሱዳን ዝተኻየደ ፈተነ ዕልዋ መንግስቲ፣ ሰበ ስልጣን ሶማል ብኣሜሪካ ዝቐረበሎም ጻውዒትን ኣብ የመን ትራምፕን መሐመድ ቢን ሳልማንን ንሞት ምፍራዶምን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ሰሙን ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ልዕሊ እቶም ኣብ ኲናት ትግራይ ተሳተፍቲ ዘለዉ ወገናት እገዳ ከንብር ዘኽእል ትእዛዝ ዝፈረመ ኮይኑ፣ ሕጂ ድማ መንግስቲ ኣሜሪካ ድሕሪ እቲ ናይ ባይደን ውሳነ ንመጀመርታ ግዜ ኣብ ልዕሊ ኤርትራን ኢትዮጵያን ማዕቐብ ዘውርድ ውሳነ የሕሊፉ ኣሎ። ቤት ጽሕፈት ፖለቲካዊ ጉዳያት ሚኒስትሪ ወጻኢ ጉዳያት ኣሜሪካ ኣውጺእዎ ኣብ ዘሎ መግለጺ፣ ሚኒስትሪ ወጻኢ ጉዳያት ኣሜሪካ ናብ ናይ ኣሜሪካ ሰራሕቲ ኣጽዋር ዝቐንዐ ውሳነ ዝሓዘ ሓበሬታ ሰዲዱ ከም ዘሎ፣ ብመሰረት እቲ ሕጂ ተወሲዱ ዘሎ ውሳነ ከኣ ኣብ መዳይ ጸጥታዊ ምትሕግጋዝ ብዝምልከት ኣብ ልዕሊ ኤርትራን ኢትዮጵያን ቀይድታት ክግበር ወሲኑ ኣሎ። ብጀካ እዚ ድማ ብመሰረት እቲ ብሚኒስትሪ ወጻኢ ጉዳያት ገይሩ ናብ ሰራሕቲ ኣጽዋር ኣሜሪካ ሓሊፉ ዘሎ መልእኽቲ፣ ናብ ኤርትራን ኢትዮጵያን ዝቐንዐ ናይ ኣጽዋር ሰደድ ከይህሉ ዝተኣገደ ኮይኑ፣ እዚ ውሳነ ከኣ ንተራ ሰራዊት፣ ኣባላት ፖሊስ፣ ስለያን ካልኦት ናይ ጸጥታ ሓይልታትን ኤርትራን ኢትዮጵያን ዘጠቓልል ከም ዝኾነ ተሓቢሩ ኣሎ። እዚ ማለት ድማ ሕቡራት መንግስታት ኣሜሪካ ኣብ ልዕሊ ኢትዮጵያን ኤርትራን ናይ ኣጽዋር እገዳ ገይራ ኣላ። ሕቡራት መንግስታት ኣሜሪካ ነቲ ኣማኻሪ ቀዳማይ ሚኒስተር ኣብይ ኣሕመድ እዩ ዝበሃል ዳንኤል ክብረት ኮኒና። ኣብ ዝሓለፈ ቀረባ መዓልታት ሓደ ብብዙሓት ኣማኻሪ ቀዳማይ ሚኒስተር ኣብይ ኣሕመድ እዩ ተባሂሉ ዝዝረበሉ መላፍንቲ ኣብይ ኣሕመድ ዝኾነ ዳንኤል ክብረት ነቲ ኣብ ትግራይ ዘሎ ኩነታት ኣመልኪቱ ድሕሪ ዝሃቦ መደረ ኣብ ማሕበራዊ ገጻት ኢንተርኔት ኣዛራቢ ኮይኑ ድሕሪ ምጽናሕ፣ ሕቡራት መንግስታት ኣሜሪካ እውን ሕጂ ነዚ ውልቀ ሰብ ክትኮንን ተሰሚዓ ኣላ። እዚ ህወሓት ምስ ሰይጣን ኣመሳሲሉ ናይ ከምዚኦም ዓይነት መወዳእታ ክኾኑ ኣለዎም ኢሉ መደረ ዘስምዐ ዳንኤል ክብረት ኣመልኪቱ፣ ሚኒስትሪ ወጻኢ ጉዳያት ኣሜሪካ ኣብ ዝሃቦ መግለጺ፣ ከምዚ ዓይነት ናይ ጽልኢ መደረ ሓደገኛን ዘይቅቡልን እዩ ክብል ኮኒንዎ ከም ዘሎ ማዕከን ዜና ኣሶሺየትድ ፕረስ ሓቢሩ። ንኩነታት ትግራይ ብዝምልከት ውድብ ሕቡራት ሃገራት ከምኡ ድማ ኣሜሪካ ብዛዕባ ናይ ጽልኢ ቃላት ዘለዎም ሻቕሎት ክገልጹ ድሕሪ ምጽናሕ፣ ኣሜሪካ ሕጂ ንመጀመርታ ግዜያ ኣብዚ ናይ ትግራይ ጉዳይ ንሓደ ውልቀ ሰብ ኣልዒላ ንናይ ጽልኢ መደርኡ ኮኒና እትርከብ። ከም መግለጺ ማዕከን ዜና ኣሶሺየትድ ፕረስ ከኣ፣ ዳንኤል ክብረት ኣብ ሓደ ኣብ ክልል ኣምሓራ ዝተገብረ ላዕለዎት ሰበ ስልጣን ኢትዮጵያ ዝተሳተፍሉ ኣኼባ፣ ንሶም ኢሉ ንህወሓት እንዳወከለ ምስ ሰይጣን ከም ዘመሳሰሎም፣ ከምኡ ድማ ክሕከኹ ኣለዎም፣ ኣብ ታሪኽ እውን ክርከቡ የብሎምን ዝብል ቃላት ኣብቲ ብጣቕዒት ዝተሰነየሉ ኣጋጣሚ ከም ዘውጸአ ሓቢራ። ነዚ ዝሃቦ መደረ ብዝምልከት ከኣ በዛ ማዕከን ኣብ ዝቐረበሉ ሕቶ፣ ዳንኤል ክብረት ኣነ ነቶም ግብረ ሽበራውያን ዘመልክት ነይረ ክብል እንከሎ፣ ወሃቢት ቃል ኣብይ ኣሕመድ ዝኾነት ቢሌነ ስዩም ድማ ካብ ዘይምርዳእ ናይ ኢትዮጵያ ቋንቋ ዝተበገሰ ጌጋ ምንባብ ናይ ገለ ኣካላት ዝህብዎ መግለጺታት ይቐጽል ኣሎ። ተደናገጽቲ ህወሓት ዝተርጎምዎ ከኣ መግለጺ ክወሃበሉ ኣይግባእን እዩ ብምባል፣ ከምቲ ዳንኤል ክብረት ዝበሎ ንሱ ንህዝቢ ትግራይ ኣይኮነን ንህወሓት እዩ ዝብል ነይሩ ክትብል መሊሳ። እዚ ይኹን እምበር ዋና ዳይሬክተር ኣህጉራዊ ማእከል ሓላፍነት ንምዕቃብ ዝኾነ ሲሞን ኣዳምስ ነቲ ናይ ዳንኤል ክብረት መደረ ድሕሪ ምኹናን፣ ነቲ ኣብ ኢትዮጵያ ዘሎ ብሄር ዕላማ ዝገበረ ቀታሊ ግጭት ርኢኻ ብዛዕባ ህዝቢ ትግራይ ኣይኮነን ብዛዕባ ህወሓት እዩ ዝዛረብ ነይሩ ክትብል ከቢድ ከም ዝኾነ እዩ ተዛሪቡ። ኣብ ቀርኒ ኣፍሪቃ ሓላፊት ሁማን ራይትስ ዎች ዝኾነት ለቲታ ባድር፣ እዚ ካብ ሓደ ስልጣን ዘለዎ ዝወጸ ከምዚ ዓይነት ዘረባ መድረኽ ዘይግብኦ ከምኡ ድማ ብዝለዓለ መልክዑ ክኹነን ዝግብኦ እዩ ክትብል ንዳንኤል ክብረት ክትኩንን እንከላ፣ ኣብ ኣሜሪካ ንዝኽሪ ዝሃለቑ ኣይሁዳውያን ተባሂሉ ኣብ ዝተሰርሐ ቤተ መዘክር ዳይሬክተር ምክልኻል ምጽናት ዓሌት ዝኾነት ኒኮል ዋደርሺም ነቲ ናይ ዳንኤል ክብረት መደረ ከምዚ ዓይነት መግለጺ ንሓደጋ ብኣልማማ ምቕታል ሲቪላውያን ከም ዘቃልዕ፣ ከምኡ ድማ ሰባት መን ምዃኖም ብኣበይ ተወሊዶምን ኣበይ ይነብሩን ጥራይ ዕላማ ክኾኑ ዘገድድ እዩ ብምባል ኮኒናቶ እያ ዘላ። ኣብ ሱዳን ፈተነ ዕልዋ መንግስቲ ከም ዝተኻየደን ንምቁጽጻሩ ስጉምታት ይውሰድ ከም ዘሎን መንግስቲ እታ ሃገር ገሊጹ። መንግስታዊ ማዕከን ዜና እታ ሃገር ዝኾነ ሱና ኣብ ዘመሓላለፎ መልእኽቲ፣ ፍሹል ፈተነ ዕልዋ ተፈጺሙ ኣሎ፣ ህዝቢ ክገጥሞ ይግባእ ምባሉ ኣጃንስ ፍራንስ ፕረስ ሓቢሩ ኣሎ። መንግስታዊ ማዕከን ዜና ሱዳን ዝኾነ ሱና ሎሚ ሰሉስ ንግሆ ኣብ ዘርግሖ ሓበሬታ፣ ፍሹል ፈተነ ዕልዋ መንግስቲ ከም ዝተኻየደ እኳ እንተገለጸ፣ ካልእ ዝርዝራት ግን ኣይሓበረን። ኣፈኛ መንግስቲ ሱዳን መሓመድ ኣልፈኪህ ሱሌማን ኣብ ሓጺር ግዜ ኣብ ልዕሊ እቶም ጥርጡራት ሆስፒታላት መርመራ ክጅመር ምዃኑ እውን ሓቢሩ ኣሎ። ኣብ ርእሰ ከተማ ካርቱም ንዝርከብ መንግስታዊ መደበር ሬድዮ ኦምዱርማን ንምቁጽጻር ዝተኻየደ ፈተነታት ምንባሩ እውን ገለ ምንጭታት ሓቢሮም ኣለዉ። ካብ ካርቱም ምዃኑ ዝግለጽ ኣብ ማሕበራዊ መራኸቢታት ዝተዘርግሐ ቪድዮታት ወተሃደራት ዝጸዓና መካይን ኣብ ጎደናታት እታ ከተማ ዘርኢ ኮይኑ፣ ንሎሚ ሰሉስ ድማ ሰላማዊ ሰልፊ ንምክያድ ውጥናት ብምንባሩ እታ ከተማ ኣብ ዘይምርግጋእ ምጽንሓ እውን ይግለጽ ኣሎ። ፕሬዚደንት ሱዳን ነበር ዑመር ሓሰን ኣሕመድ ኣልበሺር ኣብ ሚያዝያ 2019 ካብ ስልጣን ድሕሪ ምእላዩ ሱዳን ኣብ ትሕቲ መሪሕነት መሰጋገሪ መንግስቲ ዓብደላ ሓመዶክ እያ ትርከብ። ድሕሪ እቲ ንኣዋርሒ ዝቐጸለ ህዝባዊ ተቃውሞታት ካብ ስልጣኑ ዝተኣለየ ዑመር ኣልበሺር በቲ ኣብ 1989 ዘካየዶ ዕልዋ መንግስቲ ክሳብ ሕጂ ኣብ መስርሕ ፍርዲ እዩ ዝርከብ። እቲ ህዝባዊ ተቃውሞ ብምኽንያት ወሰኽ ዋጋ ሕብስትን ነዳድን ዝተበገሰ ኮይኑ፣ ደቂ ኣንስትዮን መንእሰያትን እታ ሃገር ከኣ ቀንዲ ተዋሳእቲ ናይቲ ንስርዓት ዑመር ኣልበሽር ዝዓለወ ህዝባዊ ተቃውሞ እዮም ነይሮም። ሕቡራት መንግስታት ኣሜሪካ ፕሬዚደንትን ቀዳማይ ሚኒስተርን ሶማልያ ምእንቲ ምርግጋእ እታ ሃገር ፍልልያቶም ንኽፈትሑ ጸዊዓ። እታ ሃገር ዝጀመረቶ መስርሕ ምርጫ ቀልጢፍካ ንምዝዛም ምትሕብባር መራሕቲ እታ ሃገር፣ ብፍላይ ድማ ሕብረት ፕሬዚደንት መሓመድ ዓብዱላሂ ፈርማጆን ቀዳማይ ሚኒስተር ሑሴን ሮብሌን ኣዝዩ ኣገዳሲ እዩ እውን ኢላ ኣላ። ከም ዝፍለጥ ክልቲኦም መራሕቲ ኣብ ኣተኣላልያ ምስዋር ኣባል ስለያ እታ ሃገር ዝነበረት ብዝተፈጥረ ኣፈላላይ ክሰሓሓቡ እንከለዉ፣ እዚ ነቲ ኣብ ዝቕጽል ኣዋርሕ ክካየድ ትጽቢት ዝግበረሉ ምርጫ ብሕማቕ ከይጸልዎ ከኣ ሓያል ስግኣት እዩ ሓዲሩ ዘሎ። ኣብ ዝሓለፈ ሰሙን ፕሬዚደንት ፈርማጆ ላዕለዋይ ስልጣን እቲ ቀዳማይ ሚኒስተር ገዲበዮ ኣለኹ ዝብል መምርሒ ካብ ዘመሓላልፍ ጀሚሩ ምስሕሓብ ክልቲኦም መራሕቲ ክጓሃሃር እዩ ተራእዩ። እዚ መዝነት ናይ ምሃብ ስልጣን ቀዳማይ ሚኒስተር ዝድርት ውሳነ ኮይኑ፣ እቲ ቀዳማይ ሚኒስተር ከኣ ነቲ ውሳነ ሕጋዊ ኣይኮነን ክብል እዩ ነጺግዎ። ጓል 25 ዓመት ኢክራን ታህሊል ኣብ ወርሒ ሰነ ካብ ገዝኣ ብመኪና ምስ ወጸት እያ ደሃያ ጠፊኡ። ፈርማጆ ዝመርሖ መንግስቲ ከኣ ታህሊል በቲ ምስ ኣልቃዒዳ ርክባት ኣለዎ ዝበሃል ጉጅለ ኣልሸባብ ከም ዝተጨውየትን ከም ዝተቐትለትን ይገልጽ እኳ እንተኾነ፣ ግብረ ሽበራዊ ጉጅለ ኣልሸባብ ግን ነቲ ክሲ ክነጽጎ እዩ ተራእዩ። ነዚ ጉዳይ ናይ ሶማል ኣመልኪቱ ወሃቢ ቃል መንግስቲ ኣሜሪካ ዝኾነ ኔድ ፕራይስ ኣብ ዝሃቦ መግለጺ፣ ክልቲኦም መራሕቲ ተወሳኺ ጎንጺ ዘለዓዕሉ መግለጺታት ወይ ተግባራት ከወግዱን ነንሕዶም ዝህብዎ ሽመትን ስልጣኖምን ዘለዎም ኣፈላላይ ብሰላማዊ መንገዲ ክፈትሑ ንጽውዕ ክብል ጠቒሱ። ኣብ ሶማል ካብ 1 ጥቅምቲ ክሳብ 25 ሕዳር ናይዚ ዓመት ፓርላማዊ ምርጫ ክካየድ መደብ ተታሒዙ ዘሎ ኮይኑ፣ ኣሜሪካ ከኣ እዚ ምርጫ ክደናጎ እንድሕር ተገዲዱ፣ ጎንጺ ክለዓልን ኣልሸባብን ካልኦት ግብረ ሽበራውያን ዕጡቓት ጉጅለታትን እታ ሃገር ንምንዕዓብ ባይታ ክረኽቡን ዝዕድም ክኸውን ይኽእል እዩ ክትብል ኣጠንቂቓ ኣላ። ኣብ ሃገረ የመን ቤት ፍርዲ ዕጡቓት ሑቲ ንፕሬዚደንት ኣሜሪካ ነበር ዶናልድ ትራምፕን ወራሲ ዓራት ንግስነት ስዑድ ዓረብ ልኡል መሓመድ ቢን ሰልማንን ንሶም ኣብ ዘይተረኽቡሉ መጋባእያ ንሞት ፈሪዱ። እቲ ቤት ፍርዲ ኣብ ክሲ መዝገብ ዶናልድ ትራምፕ ተኸሲሶም ንዝነበሩ ትሽዓተ ሰባት ብሰንበት ኣብ ቀንዲ ጎደናታት እታ ከተማ ብሞት ቀጺዑ ኣሎ። ሕቡራት ሃገራት፣ ኤውሮጳዊ ሕብረትን ኣሜሪካን ብሪጣንያን ነቲ ኣብ ማእከል ከተማ ዝተፈጸመ ተግባር ቅትለት ብትሪ ክኹንኑ እንከለዉ፣ ሓደ ካብቶም ብሰንበት ኣብ ቀንዲ ጎደናታት ሰንዓ ብጥይት ዝተቐትሉ ሰባት ኣብ ቀይዲ ኣብ ዝኣተወሉ እዋን ትሕቲ ዕድመ ምንባሩ ተገሊጹ ኣሎ። እቶም ሰባት ኣብ 2018 ብኣየር ኣብ ዝተፈጸመ ቅትለት መራሒ ሑቲ ዝነበረ ኢድ ከም ዝነበሮም እዩ ቤት ፍርዲ ዕጡቓት ሑቲ ወሲኑ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ እቲ መስርሕ ፍርዲ ንኣህጉራዊ መዕቀኒታት ዘየማልእ ምዃኑ ክገልጽ እንከሎ፣ ኣሜሪካ ብወገና ድሕሪ ናይ ዓመታት ምስቓይ ዝተፈጸመ ኣምሰሉ ፍርዲ ክትብል ገሊጻቶ። የመን ኣብ 2015 ዕጡቓት ሑቲ ንዝበዝሐ ክፋል እታ ሃገር ምስ ተቖጻጸሩ፣ ብስዑዲ ዝምራሕ ልፍንቲ ንመሪሕነት ፕሬዚደንት ዓብዱረቡ መንሱር ሃዲ ናብ ስልጣን ንምምላስ ብዝጀመሮ ስርሒት ብዝተጓሃረ ግጭት ከቢድ ዕንወት እዩ በጺሕዋ። በቲ ግጭት ልዕሊ 130,000 ሰባት ከም ዝተቐትሉ ክግለጽ እንከሎ፣ ውድብ ሕቡራት ሃገራት ከኣ እቲ ዝኸፍአ ናይ ዓለምና ቅልውላው ክብል እዩ ዝገልጾ። በቲ ቅልውላው ኣብዚ እዋን ከባቢ 5 ሚልዮን ህዝቢ ንዓጸቦ ክቃላዕ ተቓሪቡ ምህላው እውን እዩ ዝግለጽ። ኣብቲ ብሰንበት ኣብ ኢንተርኔት ዝተዘርግሐ ስእልን ቪድዮን ድማ ወተሃደራት ሑቲ ንትሽዓተ ሰባት ኣብ ሜዳ ታሕሪር ወይ ድማ ሜዳ ሓርነት ዝበሃል ክፋል ናይታ ከተማ ብጥይት ኣብ ዝባኖም ክሃርምዎም እዩ ዝረአ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።